ዘለዉ እኳ እገባበሩ እዮም ኢሎማ። ኣምላኽ ኣይትሓዘልና እምበር። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከምዚታት ጠጠው ኣቢለ እየ ነይረ፣ ግን ናይ እምነት ጉዳይ ጉዳይ ህይወተይ እዩ ንዓይ። ካብ ጸርፊ ሓሊፋ ትገብሮ ነገር የብላን። ጸርፊ ጥራይ ስራሓ። ክትጸርፍ፣ ሰባት ዓዲማ ክትጸርፈኒ፣ ክተጨፍጭፈኒ ጥራይ እያ ትኽእል። I don't care። እዘን ዝዛረባ ዘለዋ ሰባት ንዓይ ንሞት ኣሕሊፈን ድሃባኒ እየን። ንዓለም ምሉእ ማለት እዩ። ግን እግዚኣብሔር ንጸጋይ ገይርዎ፣ ክብሪ ንእግዚኣብሔር ይኹን ማለት እዩ። ኣነ ክብላ ዝደሊ እዚኣ ብጣዕሚ መስመር ዝሓለፈ ዘረባ ካብ ምዝራብ ተቆጠቢ ክብለኪ ፈቱ፣ ተቆጠባ። ዘይትኣምናሉ እምነት እንተ ደኣ ሃሊክን፣ ኣብቲ እምነትክን ኣብኡ እንዶ ጦብላሓ ሓንብሳ እንደው። Who cares? ኣብቲ እምነትክን ሓንብሳ ከም ድላይክን። ናይ ካልእ ሃይማኖት ኣይትተንክፋ። ሕራይ በዚ ዓይነት ነገር ኣነ እውን ስቕ ኢለ ዝርእየክን ከይመስለክን። ዝፈርሓክን ሰብ የለን። ሕራይ ዶ? እምነትክን ኔርክንኦ ኢኽን። ኣይጠዓመክንን ከይድክን ምሽ? ህልም በላ። ኣብ ገደል ደይትኣትዋ። I don't care። ስነ ስርዓት ጌርክን ግን ኮፍ ኢልክን ተቐመጣ። ስነ ስርዓት። ስምክን ክጽውዓክን ኣይደልን እየ። ካብ ጸርፊ፣ ካብ ሕሜታ ሓሊፍክን ትገብርኦ ነገር የብልክንን። ኣብ ገዳም ዘለዉ ኣቦታት ንስለ ንሕና ሓጢኣተኛታት ንዓኽን ከይተረፈ ዝጽልዩ ኣቦታት እዮም። ዝጽልዩ ኮፍ ኢሎም ይሓድሩ ሰባት እዮም። ናይ ስጋ ነገር ኣለዎም ፍትኖም፣ ግን ኣይሓልፎን እዩ። ከምኡ ገይሮም ኣይገብሩን እዮም ብፍጽም ተኣምር። እንተ ወደቑ እውን እግዚኣብሔር ይቐርቦም። ብንስሓ ህይወት ናብ እግዚኣብሔር ምለሱ። እስኽን ከ እንታይ ኢኽን ንስኽን? እንታይ ኢኽን? ሳዕሳዕኹ፣ ሓመኹ፣ ኣፍካ ዝሃበካ፣ ስለ ዝጸጻረፍካ፣ ስለ ዝወርወርካ፣ እንታይ እዩ ትርጉሙ እዚ? እንታይ ኢኽን ስራሕክን? እንታይ ዕላማኽን? እስኺ ብፍላይ ኣታ ዓባይ፣ ንእምነት ሃይማኖት ተዋህዶ ክትፈርስ ኣለዋ ኢልኪ ካብተን ሓንቲ ዝኣወጅኪ ሰብ እስኺ ኢኺ። ክንደይ ሰብ ኣጥፊእኺ ኣለኺ፣ ካባይ ጀሚርካ ማለት እዩ። ንዓይ እውን ቀቲልክኒ እኮ ኢኺ። እግዚኣብሔር ግን ኣርእይኪ ኣሎ። ገና እውን ብሕጂ ከርእየኪ እዩ። ከርእየኪ እዩ። ገና እዚ መጀመርያ እዩ። ታተ ኢኺ ትብሊ ዘለኺ። እቲ ዓቢ ነገር ብሕጂ ክትርእዮ ኢኺ። ንስለ ጓልኪ እባ ሕሰቢ ማዕረይ፣ ንስለ ጓልኪ ሕሰቢ። በስመ ኣብ ኢልኪ ዓሪፍኪ ኮፍ ኢልኪ ምስ ኣሕዋትኪ የዕልሊ ተጻወቲ፣ እዚ ዘሎ እዩ ብህይወት። ግን ንኽፍምስ ኢሉ ዝጽዕር ዘሎ እስኺ ኢኺ። ምኽንያቱ ሃህ ኢልኪ 10 ግዜ ስለ ትዛረቢ፣ ሰባት ንኽትዕድም ኢልኪ እህ እናበልኪ ሰባት ትዕድም ዘለኺ ንስኺ ኢኺ። ሰባት ንኽመጹኺ ዓውዓው ትብሊ ዘለኺ ንስኺ ኢኺ። ሰባት ኣምጺኺ ኣሕዋትኪ ለጢፍኪ ትጻረፊ ትውዕሊ ዘለኺ ንስኺ ኢኺ። ብዘይጠቅም ኣምጻ ኣቢልኪ እንዳጸረፍኪ ማለት እዩ። ጸርፊ ቀዳማይ ነገር ናይ ሰይጣን እዩ። ግዝእቲ ሰይጣን ትኾኒ ኣለኺ። ሕራይ ዶ? ነብስኺ መርምርያ መጀመርያ። ንዓይ ክትጸርፍኒ ጥራይ ኢኺ ትኽእሊ። ካልኦት ገብኒ ዋላ ሓንቲ ትኽእልን ኢኺ። የስ ከኣ፣ I don't care፣ ኣይለግበንን እዩ። እምነተይ ግን እምነተይ እዩ፣ ህይወተይ እዩ። ንእምነተይ ሓንቲ ኢልኪ ከይተልዕልያ። ካልእ ክድላይኪ ግበሪ። ኣብዚ ዘለኻ ኩሉ ህዝበይ፣ ስቕ ኢልካ እባ ኣይትርአ። ስቕ ኢላ እንዳተጻረፈት ስቕ ኢልኩም ትርእይዋ። ብጉዳይ እምነት ዝመጽእ ነገር ዋላ ሓንቲ የለን። ኣቦታትኪ ንስለኺ ኢሎም እዮም ዝጽልዩ ዘለዉ። ሕራይ ተኺኢልኪ ብጸሎትኪ ሓግዝዮም። እምበር እኳ እንታይ ክትጽልይ፣ እሶም እዮም ዝጽልዩልኪ ዘለዉ እኮ ንዓኺ። እሶም እዮም ዝጽልዩልና ዘለዉ እኮ ንዓና። እንታይ ክንጽሊ ንሕና ኣብዚ እንዳወዓልና ማለት እዩ። ብዛዕባኦም ክዛረብ እንዳወዓልናስ ብዛዕባኦም ክንጽሊ? ብጣዕሚ ተሰሚዓትኒ። ፕሊስ እዚ ሓፍተይ፣ ፕሊስ ልቢ ግበሪ። ልቢ ግበሪ። ትዓብዪ እኮ ኢኺ ዘለኺ። ኣነ ዶ ዓቢ እስኺ? I don't know። ዕድመ ብዘየገድስ ግን ምሻሎ ሳዕሪ ልቢ እንዳሓደረ በበቁል እኳ ዝበሃል፣ ልቢ እባ ነብቁል፣ ልቢ ንግበር ፕሊስ። ከምዚ ኢለ ክዛረብ ከለኹ ትግድድኒ ስለ ዘለኺ ኢኺ እምበር ብኣኺ ተገዲሰ ኣይኮንኩን፣ ተገዲሰ እውን ኣይፈልጥን እየ። ከማኺ ዓይነት ሰብ የለን ኣብዚ ምድሪ። ኣነ I don't know። ምኽንያቱ የሕዋትኪ ኣሕሊፍኪ ትህቢ፣ ዝፈለጥክዮ ደይብልኪ፣ ዝሓተትክዮ ዘረጋገጽክዮ ዘይብልኪ፣ ኢሎምን ኢልኪ ሆ ኢልኪ ንዓለም ትዝርግሒ ሰብ ኢኺ ንስኺ ማለት እዩ። ምስቶም ዘጣቕዑ ምሳኺ ማለት እዩ። ሰባት ኣኪብኪ ካብ ምጽራፍ ትገብርዮ ነገር የለን። ነዚ ከኣ ኣይፈርሓሉን እየ። ኣነ ናይ ክርስቶስ ተባዕ ወተሃደር እየ። እዚ ኩሉ ብዚ ሆ ዝብለኪ ዘሎ፣ እዚ ሓፍተይ፣ ኣነ ስለ ዘኽብረኪ እየ ዝነግረኪ ዘለኹ። እዚ እውን ብናይ ክርስቶስ ኣገሳስጻ ማለት እዩ። እምበር ስቕ ኢለ ምተዓዘብኩ። ብጉዳይ እምነተይ ከኣ ዝመጸኒ ነገር የለን። እዛ ክሳደይ ክትቁረጽ ይቐልል ማለት እዩ። ስለዚ እምነተይን ኣቦታተይን ኣይተልዕልለይ። ሆ ኢሉ ኩሉ ከኣ ክቐርበኪ እዩ። ስነ ስርዓት ጌርኪ ተኸድኪ ይሓይሽ። ሆ በል ኣብዚ ዘለኻ ንእምነትካ ቁም። ድሕሪ እምነት ዋላ ሓንቲ የለን። ድሕሪ ኣቦታትካ ዋላ ሓንቲ የለን። ንስለና ክብሉ ኣራዊት መሮር ተኣሲሮም ኣብ ኣራዊት መሮር እንዳተፈተኑ ጸሎት ገይሮም ዝነብሩ ኣቦታትና ብሓደ ዘይረብሕ ሰብ ከምዚ ከማይ ክለዓል ጽቡቕ ኣይኮነን። ስነ ስርዓት ግበሪ። ኣብዚ ዘሎ ኩሉ ሆ ዝብል ዘሎ ምሳኺ ጽባሕ ንግሆ ኣብ ፍርዲ ምስ ቀረብኪ ሆ ዝብለልኪ የለን። ኩላ ሰብ ነናታ እያ ክትሕተት ሕራይ። ካባይ ጀሚርካ ሆ ተበልና ኣብዚ ተበልናኪ፣ ተጣቃዕናልኪ፣ ውሕውሕ ተበልናኪ፣ ኖ ኣይምሰልኪ። ኣብዚ ምድሪ እዚ እዩ ዝተርፍ። እቲ ዝበልክዮ ግን ሓሊፉ እዩ ዝጸንሕ ኣብ ላዕሊ። ተኣኪቡ ክጸንሓኪ እዩ። ከም ሴፍ ክቆራርጸኪ እዩ። ትምልስሉ መልሲ የለን። ኣነ እዚኣ ክብለኪ ፈቱ። ስነ ስርዓት ጌርኪ ኮፍ ኢልኪ የዕልሊ ምስ ኣሕዋትኪ፣ የዕልሊ፣ ተጻወቲ። ተጻወቲ ዝሓፍተይ። ካብዚ ነገራት እዚ ግን ውጺ። እታ እምነት ተዋህዶ ትበሃል ከይተልዕልያ፣ ስማን ስም ባዕላን ከይተልዕልያ። ዝበልክዮ ቃላት ጽሑፍ ኣሎ፣ ኣብ ሰማይ እውን ጽሑፍ እዩ። እግዚኣብሄር ዝመስረቶ ቤቱ ማንም ኣየፍርሶን እዩ፣ ባዕሉ ጥራይ እዩ ከፍርሶ ዝኽእል። ንዓኺ ግን ሃዶሽዶሽ ከየብለኪ ተጠንቀቒ። ብሓቂ እብለኪ ኣለኹ፣ ተጠንቀቒ። እግዚኣብሄር ሰማዒ እዩ፣ ተጠንቀቒ። ንነብስኺ ፍርሕላ፣ ንጓልኪ ሕለይላ። እሺ፣ እግዚኣብሄር እኮ ብዙሕ ነገር እኮ ርኢኩ እኳ እዩ፣ ግን ስቲል ኣይተምሃርክን ዘለኺ፣ ትምሃሪ እውን የለኽን። ገና ብሕጂ እውን ከርእየኪ እዩ። በስመ ኣብ ኢልኪ ግን ዓሪፍኪ ተቐመጢ። በስመ ኣብ ኢልኪ ዓሪፍኪ ተቐመጢ። ሕራይ።